በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 22 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ንዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 22 ክብረ በዓል ናይ ቅዱስ ኡራኤል እዩ። ቅዳሴ ቤት እዩ። ኡራኤል ማለት ኦር ኤል ካብ ዝብል ቃል ናይ ዕብራይስጥ ዝወፀ ኮይኑ ኦር ማለት ብርሃን ክኸውን ከሎ ኤል ማለት ከዓ ኤልሻዳይ አምላኽ ማለት እዩ። ኤልኮም ኤልሆም ማለት እዩ። ስለዚ ኡራኤል ማለት ናይ ብርሃን መልአኽ ማለት እዩ። ብናብ አብቂዑ ብዝናብ አብቂሉ ብፀሓይ አብሲሉ ዝምግብ መልአኽ እዩ። ኣብ ዓመት ድማ 3 ክቡራን በዓላት ይኽበረሉ እዩ። እቲ ሓደ 22 በዓለ 22 ጥሪ በዓለ ሽሞት እዩ። 22 መጋቢት ድማ ናይ መድሃኒ ዓለም ደም ተቐቢሉ ንዓለም ዝነፀገሉ ንዓለም ብደሙ ንኽትነጽህ ዝነፀገሉ እዩ። 22 ሐምለ በዝለማዓንቲ ድማ ቅዳሴ ቤቱ ወይ ድማ ንእዝራ ሱቱኤል ጽዋዕ በረከት ካብ ሰማይ አምጺኡ መጽሓፍቲ ጠፊኦም ዝነበሩ ንምጽሓፍ ምስጢር ንኽግለጸሉ ዘስየሉ ዕለት እዩ። ንኣባ ጊዮርጊስ ዘጋስጫውን በእመቤታችን ድንግል ማርያም ትእዛዝ ጽዋዕ በረከትን ብምስታይ ብዙሕ ምስጢራት ከም ዝተገልጸሎም ኣብ ገድሎም ይነግር። ንሰብአ ሰገል መሪሑውን ናብ ቤተልሔም ከም ዘብጽሖም ኣብ መልክዑ ጠቂስዎ ኣሎ። ንእመቤታችን ወላዲተ አምላክ ድማ ኣብ ግዜ ስደታ ይመርሓ ከም ዝነበረን ኣብ ኩሉ መንገዳ ይረድኣ ከም ዝነበረ ኣብ መልክዑ ይጠቕሶ እዩ። በዚ ዕለት ድማ ቅዳሴ ቤት እዩ። ጸጋን በረኸትን ናይ ቅዱስ ኡራኤል ሊቀ መላእክት ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላኽ ብዝኾነ በአብ በወልድ በመንፈስ ቅዱስ ስም ሐምሌ 22 ኢትዮጵያዊ ሰማዕት አቡነ ጴጥሮስ በዓለ ዕረፍቶም እዩ። ናይ ሊቀ መላእክት ቅዱስ ኡራኤል እውን ቅዳሴ ቤቱ ዝተኸበረሉን ንነቢይ እዝራ ሱቱኤል ናይ ፍልጠት ጽዋዕ ዘስተየሉን ዕለት እዩ። ናይ ዓብይ ሰማዕት ወዲ ቅዱስ ፋሲለደስ ዝኾነ ምስክርነቱ ብብዙሕ ስቃይ ዝፈጸመ ሰማዕት ቅዱስ መቃርስ እውን ዕረፍቲ እዩ። ድሕሪ ዕረፍቱ ተገሊጹ ብዙሕ ተኣምራት ዝገበረ ዓብይ ሰማዕት ቅዱስ ለውንቲዮስ እውን ዕረፍቲ እዩ። በረኸት ናይዞም ኩሎም ቅዱሳና ምስ ኩላትና ይኹን አሜን። ሊቀ መላእክት ቅዱስ ኡራኤል ኢዮር ራማን ኤረርን ዝበሃላ 3 ናይ መላእክቲ ከተማታት ኣለዋ። እግዚአብሔር ንቅዱሳን መላእክቲ ምስ ፈጠሮም ብነገድ 100 ብሓለቃ 10 ገይሩ ኣብ 3 ሰማያት ኣስፈሮም። ንኢዮር ብ4 ንራማ ብ3 ንኤረር ድማ ብ3 ከፊሉ እዩ ኣብ 10 ከተማታት ዘስፈሮም። በዚ መሰረት ድማ ንኢዮር ላዕለዋይን ታሕተዋይን ገይሩ ኣብ 4 ከተማታት ከፈላ። ኣብኣ ንዘለዉ መላእክቲ ን40 ነገድ ብ40 ሓለቃ ገይሩ ከፈሎም። ናይ መጀመርያ ነገድ ኣጋእዝት ይበሃሉ። ሓለቃኦም ሳጥናኤል ነበረ። ንሱ ግን ናይ መላእክቲ ኩሉ ጸሎት ናብ እግዚአብሔር ይዕርግ ነበረ። ካብ ክብሩ ምስ ወረደ ድማ ቅዱስ ሚካኤል ኣብ ናቱ ቦታ ተሾመ። ካልኣይ ነገድ ኪሩቤል ይበሃሉ። ንሶም ድማ መንበረ ስላሴ ይሽከሙ። ናይ ኣጋእዝቲ ኣምሳል እዮም። ሓለቃኦም ገጸ ሰብእን ገጸ አንበሳን እዮም። ኣብ ሳልሳይ ከተማ ኣብ ኢዮር ዘለዉ ሱራፊኤል ይበሃሉ። ናይ ዲያቆናት ኣምሳል እዮም። ኣብ ትንቢተ ኢሳያስ ኣብ ምዕራፍ 6 ዝተገልጹ ንኢሳያስ ካብ ለምጹ ከምዝፍወስ ዝገበሩ እዮም። ሓለቃኦም ድማ ገጸ ላሕምን ገጸ ንስርን እዮም። ኣብኡ ከለና ድማ ኪሩቤል ወይ ሱራፊኤል ዝበሃል ናይ ግለሰብ መፀውዒ ስም ስሕተት እዩ። ኪሩቤል ወይ ከዓኒ ሱራፊኤል ኢልካ ስም ክውፃእ ኣይከኣልን እዩ ይብለና። መጀመርታ እዘን ኣስማት ንብዙሓት መላእክቲ መፀውዒ ዝውክላ እየን። ንሓደ ክኸውን ከሎ ኪሩብ ሱራፊ ይበሃል። ኪሩቤል ወይ ከዓ ሱራፊኤል ማለት ግን ናይ ብዙሓት ቁጽሮም መፀውዒ እዩ። ካልኣይ ምኽንያት ድማ ናይ ቅዱሳን መላእክቲ ስም ከም ዘሎ ብቑሙ ወሲድካ ንግሊ ሰብ መፀውዒስ ኣብ ስም ምውዓል ግቡእ ኣይኮነን። ንኣብነት ሚካኤል ገብርኤል ሩፋኤል ኢልካ ክጽዋዕ ይከኣለን እዩ።
ወይ እምበር ከምዚ ጌርካ እምበር ወለተ ሚካኤል ክንፈ ገብርኤል እንዳተባሃለ ይስየም እምበር ብቐጥታ ሚካኤል ገብርኤል እንዳበልካ ንሰብ ምስያም ግን ጌጋ እዩ። ኣብ ረብዓይ ከተማ ኣብ እዮር ዘለው ድማ ሃይላት ይበሃሉ። ናይ እሳት ሰይፊ ሒዞም ኣብ ቅድሚ ስሉስ ቅዱስ ዝቆሙ እዮም። ብመንፈሳዊ ህይወት ንዝዘሓሉን ንዝደኸሙን ክርስቲያን ዘባራትዑ እዮም። ሓለቃኦም ድማ ቅዱስ ሚካኤል እዩ። ደጊሙ ድማ እግዚአብሔር አብራማ ንዘለው መላእክቲ ን30 ነገድ ብ3 ሓለቃ ገይሩ ከፈሎም። ናይ መጀመርታ ኣርባብ ይበሃሉ። ናይ ስላሴ እልፍኝ ከልከልቲ እዮም። ናይ እግዚአብሔር መንበር ብኽንፎም ይሽፍኑ። ሓለቃኦም ድማ ቅዱስ ገብርኤል እዩ። ካልኦት አብራማ ከተማ ዘለው ድማ መናብርት ይበሃሉ። ንእግዚአብሔርን ብጣዕሚ ቅርብ ዝኾኑ እዮም። ናይ መብረቅ ጋሻኦም ናይ እሳት ኣጽዋሮም ሒዞም ኣብ ጥቓ ስላሴ ኮይኖም ብተጠንቀቕ ዝቆሙ እዮም። ናይ ሰብ ሽግር ናብ እግዚአብሔር ዘቕርቡ እዮም። ኣብ መዝሙረ ዳዊት መዝሙር 88 ፍቕዲ 6 ንረኽቦ። ሓለቃኦም ድማ ቅዱስ ሩፋኤል እዩ። ሳልሶስ ድማ አብራማ ከተማ ዘለው ስልጣናት ይበሃሉ። ንኹሎም ፍጥረታት ንምሕላው ስልጣን ዝተዋሃቦም እዮም። ናይ ምጽዋት ዕለት ኣዋጅ ነገርቲ እዮም። ኣብ ዳንኤል ምዕራፍ 12 ፍቕዲ 1 ንረኽቦም። ሓለቃኦም ድማ ቅዱስ ሱርያል እዩ። ደጊሙ ድማ እግዚአብሔር ኣብ ኤረር ንዘለው መላእክቲ ን30 ነገድ ብ3 ሓለቃ ገይሩ ከፈሎም። እቶም ናይ መጀመርታ መኳንንት ይበሃሉ። ናይ ስላሴ ናይ እሳት በዓለ ቀስታት እዮም። ንደቂ ሰባት ድማ ብፍሉይ ዝሕሉ እዮም። ብፍላይ ኣብ ግዜ ሓደጋ ንሎጥ ከም ዘድሓንዎ ፈጢኖም እዮም ዝመፁ። ኣብ ዕለተ ምጽኣት ናይ ኩሉ ሰብ ዓጽም ኣኪቦም ንትንሳኤ ዘጉባኤ ዘብቅዑ እዮም። ሓለቃኦም ድማ ቅዱስ ሰዳኪኤል እዩ። ካልኣይ ድማ ሊቃናት ይበሃሉ። ናይ ስላሴ ናይ እሳት ኣፍራስ እዮም። ብእሳት ፈረስ ይመላለሱ። እዚኦም ድማ 24 ካህናተ ሰማይ ክኾኑ ከለው ሓለቃኦም ቅዱስ ሰላታኤል ይበሃል። ኣብ ኤረር ከተማ ዝሰፈሩ ሳልሶት ድማ መላእክት ይበሃሉ። ንኹሉ ፍጥረት ዝሕሉ እዮም። ሓለቃኦም ቅዱስ አናኒኤል ይበሃል። በዚኦም ዘይሕሎ ፍጥረት የለን። ካብ ኣዝርእቲ ጀሚርካ ንኹሉ ዝሕሉ እዮም። ቅዱስ ዮሐንስ ብራእይ ኣብ ቅድሚ እግዚአብሔር ዝቆሙ 7 መላእክቲ ረኣኹ በለ ኣብ ራእይ ምዕራፍ 8 ፍቕዲ 6 ከም ዝበለ ሊቃነ መላእክቲ ብቁፅሪ 7 እዮም። ንሶም ድማ ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል፣ ቅዱስ ራጉኤል፣ ቅዱስ ኡራኤል፣ ቅዱስ ፋኑኤልና ቅዱስ አፍኒን እዮም። ኡራኤል ዝብል ስም ኡር ኤል ካብ ዝብል ክልተ ቃል ዝተመስረተ ስም እዩ። ኡራኤል ማለት ትርጉም ናይ ብርሃን ጎይታ ናይ አምላኽ ብርሃን ማለት እዩ። ቅዱስ ኡራኤል ካብ 7 ሊቃነ መላእክቲ ሓደ ክኸውን ከሎ ካብ ፍጥረተ ዓለም ጀሚርካ ኣብ ልዕሊ መብረቕና ነጎድጓድን ዝተሸመ መልአኽ እዩ። ብምዃኑ ድማ መጽሓፍ ሄኖክ ከም ዝገልጾ መባረቕቲ ንጽጋብን ንበረኸትን ከም ዝበርቁ ነጎድጓድ ድማ ንሰላም ከም ዝኾነ ይነግር። ምስጢረ ሰማይን ምድርን ሰማያዊ ፍልጠትን ኩሉ ንሄኖክ ዝገለጸሉ መልአኽ ድማ ቅዱስ ኡራኤል እዩ። ከምኡ ድማ ንዓና እውን ይግለጸልና። ንፀሓይን ንወርሕን ንከዋክብትን ንናይ ሰማይ ሰራዊት ብርሃንን ዝመርሕ እውን እዚ ክቡር መልአኽ እዩ። መጽሓፍ ሄኖክ ምዕራፍ 28 ፍቕዲ 13 መድኃኒ ዓለም ክርስቶስ ንዓለም ቤዛ ኮይኑ ኣብ ዝተሰቐለ ጊዜ ንኽቡር ደሙ ብናይ ብርሃን ጽዋዕ ተቐቢሉ ብናይ ብርሃን መነስነሲ ኣብ ዓለም ዘፍሰሶ እዚ ክቡር መልአኽ እዩ። እዚ ክቡር መልአኽ ቅዱስ ኡራኤል እዩ። ንነቢ እዝራ ሶትኤል ናይ ጥበብ ጽዋዕ ኣስትዩ ሰማያዊ ምስጢር ዝገለጸሉ መልአኽ ቅዱስ ኡራኤል እዩ። ፍልጠት ተሰዊርዎ ንዝነበረ ንኢትዮጵያዊ ሊቅ ኣብና ኣባ ጊዮርጊስ ዘጋስጫ እውን ብናይ እመቤትና ኣዴና ቅድስት ድንግል ማርያም ትእዛዝ ናይ ጥበብ ጽዋዕ ኣስትዩ ሰማያዊ ምስጢር ዝገለጸሉ ቅዱስ ኡራኤል እዩ። ኡራኤል ዝተባሃለ መልአኽ ክረድኣኒ መጸ። መጽሓፍ እዝራ ምዕራፍ 20 መጽሓፍ 2 ምዕራፍ 2 ፍቕዲ 1 ይቕረታ። ኣምላኽና እግዚአብሔር ናይ ህይወትን ናይ ይቕረታን ዝናብ ኣብ ልዕሊ ምድሪ ምእንቲ ከዘንብ ከምኡውን ናይ ሕርሻና ኣዝመራ ብዝናብ ኣብቂሉ ብፀሓይ ኣብሲሉ ንምግብነት ምእንቲ ክበቅዕ ካብ ፈጣሪ ምሕረት ዝልምንን
መልአኽ ቅዱስ ኡራኤል እዩ። አቡና ሊቅ አባ ጊዮርጊስ ዘጋስጫውን በዚ ናይ መልአኽ አማላድነት ብጣዕሚ ብዙሕ ድርሰታት ዝደረሱ እዚ መልአኽ ናይ ህይወት ጽዋእ መሳስዮም እዩ። ኣብ መጀመርታ እውን አባ ጊዮርጊስ ዝተወልዱ ብናይ ቅዱስ ኡራኤል አብሳርነት እዩ። ኣብ ቅድስቲ ሃገርና ኢትዮጵያ ዝተመስረቱ መብዛሕትኦም ቅዱሳን ገዳማትና ብቅዱስ ኡራኤል መሪሕነት እዩ። ኣብ ድርሳኑ ዘይጠቐሶ ናይ ሃገርና ቅዱሳት ገዳማትን ቅዱሳን ነገስታትን የለውን። ናይ ብርሃን አዲኡ ድንግል ወላዲተ አምላኽ ምስ ወዳ ምስ አምላኽና ምስ ኢየሱስ ክርስቶስ ክትስደድ ከላውን መንገዲ እንዳመርሐ ናብ ግብፅን ናብ ሃገርና ኢትዮጵያን ዘምጽኦም ቅዱስ ኡራኤል እዩ። ንእመቤትና ምስ ተፈታዊ ወዳ ኣብ ልዕሊ ደመና ጽዒኑ መላእ ኢትዮጵያ ምስ ኣዛወራ ቅድስቲ ሃገርና ንእመቤትና ናይ ኣስራት ሃገር ከም ትኸውን ዝገበረ መልአኽ ቅዱስ ኡራኤል እዩ። ንመልአኽ ቅዱስ ኡራኤል ኣብ ዓመት 3 ግዜ ዓበይቲ በዓላት ኣለዎ። ጥሪ 22 በዓለ ሲመቱ፣ መጋቢት 27 ናይ ጎይታና ክቡር ዝኾነ ወርቀ ደሙ ኣብ ዓለም ዝረጨየሉ እዩ። ሓምለ 22 ቅዳሴ ቤት እዩ ዝኽበረሉን ንነቢ እዝራ ሶትኤል ናይ ፍልጠት ጽዋዕ ዘስተየሉን ዕለት እዩ። ናይ ሊቀ መላእክት ቅዱስ ኡራኤል መልአከ ሰላም መልአከ ብርሃን ኡራኤል ሓለዋ ኣይፈለየና። አሜን። በረኸቱ ይሕደረና። ኢትዮጵያዊ ሰማዕት አቡነ ጴጥሮስ ከምኡውን ሰማዕት አቡነ ጴጥሮስ ካብ ንእስነቶም ጀሚሮም ትሕርምትን ሕያውነትን ዝፈቱ ከም ዝነበሩ ይንገር። ኣብቲ ወቅቲ ኢትዮጵያ ናይ ባዕላ ጳጳሳት ትደልየሉ ግዜ ስለ ዝነበረ ብፈቃደ እግዚአብሔር ንመጀመርያ ግዜ ናይ ሃገርና 4 ኣቦታት ጵጵስና ተሸሙ። ንሶም ድማ ሰማዕት አቡነ ጴጥሮስን ኣቦታትና አባ ሚካኤል፣ አባ አብርሃምን አባ ይስሐቅን እዮም። ዝተሸመሉ ግዜ ድማ ጉንበት ዕለት 18 ወርሒ ዓመተ ምህረት 1921 ዓመተ ምህረት እዩ። አቡነ ጴጥሮስ ምስ ተሸሙ ብሃዋርያዊ ኣገልግሎትን ብጸሎትን ተጊሆም ይነብሩ ነበሩ። ኣብ 1928 ዓመተ ምህረት ፋሽስት ጣልያን ንሃገርና ኣብ ዝወረረት ግዜ እዚ ቅዱስ ጳጳስ ናብ ዱር ናብ ገደል ንምኻድ ተበጊሱ ናብ ፈቆዶ በረኻ እንዳኸዱ ንሓርበኛታት የጸናንዑን ይናዘዙን ይባርኹን ነበሩ። ንሃገሮምን ንሃይማኖቶምን ክብሉ ድምፂ ጥምየት መከራን ተዓጊሶም እዮም። ኣብ ዝተተሓሓዙላ ኣብታ ለይቲ ብጣልያናውያን ንናይ ሮም እምነትን ንኣገዛዝኣኡን ምእንቲ ክድግፉ ተሓተቱ። እዞም ኣቦ ግን እምቢ እንተኢሎም እንታይ ከም ዝወርዶም እንዳፈለጡ ኣይኮውንን በሉ። ንጽባሒቱ ኣብ ኣደባባይ መትርየስ ይሕጅውን ሕቶ ቀረበሎም። አቡነ ጴጥሮስ ድማ ኣፎም ከፊቶም ክዛረቡ ጀመሩ። ኦ ናይ ሃገረይ ህዝቢ፣ ንሃገርካ ንሃይማኖትካ እንተዘይተጋዲልካ ትውልዲ ይፍረድካ። ንጣልያን ግን ኣሽምካ ይኳ ሰብ ገረብ ቆጽሊ መሬት ንኸይግዝኣሉ ኣወጊዝ ኣለኹ በሉ። ኣብ ውሽጢ ደቃይቕ ድማ ብናይ ግራዝያኒ ትእዛዝ ናይ መትርየስ ጥይት ዘነቦም። ኣካሎም ተቀዳዲዱ ብሰንሰለት ተኣሲሮም ከለው ኣብ ልዕሊ መሬት ወደቁ። ሓደ ወታደር ቅርብ ኢሉ እንተተመልከተ ቁርብ ትንፋስ ነበረቶም። እዚ ቀሺ ኣይሞተን ኢሉ ኣብ ርእሶም ተኮሰሎም። አቡነ ጴጥሮስ ንሃገሮምን ንሃይማኖቶምን ተሰውኡ። ነዚ ነገር ሓርመኛታት ምስ ሰምዑ እቲ ባእሲ ተቐጻጸለ። እዚ ዝተገብረ ሓምለ 22 ኣብ 1928 ዓመተ ምህረት እዩ። አቡነ ጴጥሮስ ድማ ናይ 1000 ዓመት ምሩፅ ሰማዕት ብምባል ይፍለጡ። ናይ አቡነ ጴጥሮስ ሰማዕት በረኻቶም ይሕደረና ምስ ኩላትና ይኹን አሜን። ቅዱስ መቃርስ ሰማዕት ከምኡውን እዚ ሰማዕት ተወሊዱ ዝዓበየ ኣብ አንጾኪያ ሶርያ ብ300 ክፍለ ዘመን ክኸውን ከሎ ናይ ዓብይ ቅዱስ ፋሲለደስን ናይ ቅድስቲ ሶፊያን ፍረ እዩ። ወላ እኳ ኣብ ውሽጢ ቤተ መንግስቲ እንተዓበየ ኣብ ወለዱ ፍቕሪ ክርስቶስን ንጽህናን ሕያውነትን ወሪሱ እዩ። ብፍላይ ድማ ንድኻታት ንነዳያን ኣኪቡ ዕለት የብልዕ ነበረ። መቃርስ ማለት ብልሳን ናይ ዮናኒ ብፁዕ ንኡድ ክቡር ማለት እዩ።
أزي قدوس أتاناي مكراب زمن مسمتت كلهم بيتسب سلا كريستوس مومات بممراتهم نسو دما دس እንዳበሎ ናይ መከራ ተኻፋሊ ኮነ ነዚ ዝመስል ናይ ቤተ መንግስቲ ክብሪ ስለ ክርስትና ኢሉ ንዓቆ ተገረፈ ተሳቀየ በእሳት እውን ተቃጸለ ሓደ ግዜ ድማ ኣብ ኣደባባይ ዝሞተ ሰብ ብጸሎቱ ኣተንሲኡ መስክር በሎ እቲ ካብ ሞት ዝተንስአ ድማ ናይ ክርስቶስ ኣምላኽነት ብምምስካሩ ኣብ ኣደባባይ ዝነበሩ ብዙሓት ኣሕዛብ ብክርስትና ተዋህዶ ሃይማኖት ኣሚኖም ተሰየፉ ንቅዱስ መቃርስ ግን ብዙሕ ኣሰቃይዎ በዛ መዓልቲ ድማ ክሳዱ ቆረጽዎ እሞ ቅዱስ ቆስጠንጢኖስ ድማ ንዓጽሙ ኣፍሊሱ ኣብ 400 ክፍለ ዘመን ብስሙ ቤተ ክርስቲያን ሃነጸሉ በረኸቱ ይሕደረና አሜን። ቅዱስ ለውንቲዮስ ሰማዕት እዚ ቅዱስ ዝተወልደ ኣብ ተመሳሳሊ ዘመን ምስ ናይ ቅዱስ መቃርስ ክኸውን ከሎ ሃገሩ ጠራብሎስ ትበሃል ኣብቲ ወቅቲ ብወተሃደራነት እነቶም ነገስታት የገልግሎም ነበረ ድንግል መልክዑ ዝመልአሉ መንእሰይ ስለዝነበረ ብሰባት መወስ ነበረ ንሱ ግን ወላ እኳ ወተሃደር እንተኾነ ጾሙን ጸሎትን የዘውትር ነበረ ብፍላይ ድማ ናይ ዳዊት መዝሙር እንዳመላለሰ ይጽልዮን ይፈትወን ነበረ ኣዘራርብኡ መንፈስ ቅዱስ ጨውነት ዝመቀረ ስለዝኾነ ንብዙሓት ይዕርኽቱ ካብ ክሕደት ናብ ሃይማኖት ካብ ክፍኣት ናብ ሕያውነት መሊሱ እዩ ናይ መከራ ዘመን ኣብ ዝመጸ ግዜ ድማ ብጋህዲ ናይ ክርስቶስ ስም ይሰብኽ ነበረ ክፉኣት ሰባት ተኸሲሶሞ ኣብ ቅድሚ መኮንን ኣብ ዝቐረበ ግዜ ድማ ኣይፈርሐን ወተሃደራቱ ኣብ መሬት ኣውዲቖም እንዳገረፉ ደሙ ከም ጎርፍ እንዳተቀድሐ ንሱ ግን ይዝምር ነበረ ኣብ መጨረሻ ድማ ስለ ፍቅሪ ክርስቶስ በዛ መዓልቲ እዚኣ ክሳዱ ተሰየፈ ቅዱስ ለውንቲዮስ ብጣዕሚ ተኣምረኛ ሰማዕት እዩ እሞ ብእምነት ንጸዋዕዮ በረኸቱ ይሕደረና እግዚአብሔር ኣምላኽና ዓጽመ ሰማዕታት ይሓልወልና ካብ ናይ ሰማዕታት ጽንዓት በረኸቶም ድማ የካፍለና አሜን። ሐምለ 22 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ጴጥሮስ ሰማዕት ኢትዮጵያዊ፣ ቅዱስ መቃርስ ሰማዕት ወዲ ፋሲለደስ፣ ቅዱስ ለውንቲዮስ ክቡር ሰማዕት፣ አባ አንጦንዮስ ወአባ መነኮሳት ቅዳሴ ቤቶም እዩ፣ ቅዱስ መርካሎስ። ወርሓዊ በዓላት ቅዱስ ኡራኤል ሊቀ መላእክት፣ ቅዱስ ሉቃስ ወንጌላዊ፣ ቅዱስ ደቅስዮስ ናይ እመቤትና ሓፈታዊ፣ አባ ጳውሊ የዋህ። አሜን። እምበኣርሲ ዘይጽገብ ኩድን ዘይፍለጥ ድማ ስውር የልቦን እሞ ኣይትፍርሕዎም ብጸልማት ዝነገርኩኹም ብብርሃን ተዛረብዎ ኣብ እዝንኹም እትሰምዕዎ ከኣ ኣብ ልዕሊ ናሕሲ ኮይንኩም ስበኽዎ ነቲ ነፍስን ስጋን ኣብ ገሃነም ክእቱ ዝከኣል ደኣ ፍርሕዎ እምበር ነቶም ንስጋ ዝቐትሉ ንነፍሲ ግና ክቐትልዋ ዘይከኣሎም ኣይትፍርሕዎም ይብል ማቴዎስ ምዕራፍ 10 ፍቕዲ 26 አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕምብ ሓለዋን ጸሎትን ናይ ቅዱሳን ደማ ይረክብ አሜን። ዝወደቀ ዝነጠበ ቃል ኮነ ካብ ኣናበባ ኩሉ ብኣፈ ቅዱሳን ትጓን መላእክት ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን አቡነ ዘበሰማያት